ተጋዳላይ ማለት እቲ ናይ ዕላማ ፅንዓት ሓደ መለለ እዩ። ንምንታይ ከም ዝተጋደለ ፈሊጦ ኣሎ። ነዚ ዝተጋደለሉ ዕላማ ናብ ሸትኡ ከብፅሕ ከዓ ብፅንዓት ዝቃለስ ተጋዳላይ ማለት መለለይኡ ዕላምኡ ዝኣመነ ዕላምኡ ክዕውት ብጀግንነት ዝዋጋእ ኣብ ስጡም ብፀያዊ ዝምድና ተመስሪቱ ዕላምኡ ብሕብረት ዝፍፅም ኣብ ስጡም ዴሞክራስያዊ ጥርናፈ ኮይኑ ነቲ ውዳበ ኣሚኑ ካብ ውዳበ ወፃእ ነንውልቁ ዋጋ ከምዘይብሉ ሓሲቡ ኣብ ስጡም ዴሞክራስያዊ ጥርናፈ ተወዲቡ ዝቃለስ ተጋዳላይ ማለት መለለይኡ ህዝባዊ እዩ። ህዝቢ ዘኽብር ዲስፕሊኑ ዝተሓለወ ናይ ህዝቢ ንብረት ዘይነክእ ምእንቲ ህዝቡ መስዋእቲ ዝኸፍል ዝተፀገመ ህዝቡ ዝሕግዝ ኣብ ናይ ህዝቢ ባህሊ ዝበሃል ኣኽቢሩ ሕሉው ስነ ስርዓት ዘለዎ ሕሉው ዲስፕሊን ዘለዎ ማለት እዩ ተጋዳላይ። ተጋዳላይ ማለት ኩሉ ክኢሉ ንዓወት ዝሰጋገረ ዝኾነ ይኹን ስራሕ ብዓወት ወይ ከዓ ብፅቡቅ ግም ኣሸኒፉ ክርከብ ዝኽእል ማለት እዩ ትርጉሙ ማለት እዩ። ከምዚ ክንብሎ ከለና ተጋዳላይ ማለት ብዲስፕሊን ይኹን ብኣተሓሳስባ ፖለቲካዊ ኢኮኖሚያዊ ኩሉ ነገራት ዝፈልጥ ናይ ችግር ነገራት ዝቋቋም ኩሉ ነገራት ዝኽእል ማለት እዩ ተጋዳላይ ማለት። ኣነ ንሃለኹ ንስኻ ኣይትሞትን ወይ ከዓ ኣነ ይጥመየኒ ንስኻ ብላዕ ኢሉ ዝተሓላለ ናይ ህዝቢ ትግራይ ጅግንነት እዩ። ናይ ህዝቢ ትግራይ ታሪክ እዩ ንተጋዳላይነት መወቀሉ። እቲ ሓደ ህዝቢ ትግራይ በቶም ብተደጋጋሚ ዝገጥምዎ ውግኣትን ወራራትን ምክንያት ፅንዓተ ማዕቢሉ እዩ። ስለዚ ንተጋዳላይ ዘምርት ዓውዲ እዩ ህዝቢ ትግራይ ሓደ መበገስ እዩ እዩ ተጋዳላይነት ህዝባውነት ምዃኑ ተጋዳላይነት ብፃይነት ምዃኑ ተጋዳላይነት ምትሕልላይ ምዃኑ ተጋዳላይነት ኮኩፉእ ንባዕልካ እናወሰድካ ፀፅቡቁ ንህዝቢ ንብፆትካ ምምናይ ምዃኑ ተጋዳላይነት መናናይነት እዩ። ክልተ ናርእኻ ይኹንን ሓንቲ ነገር እያ ዕላማን ዕላማን። ተጋዳላይ ማለት ብጣዕሚ ከቢድ እዩ። ኣብ ግዳጅ ካብ ብጣዕሚ ብቑዕ ኮይንካ ምርካብ እዩ። ፀገመሎ ሞተሎ መስዋእተሎ ዓወተሎ መጠረሽ ቱ ተጋዳላይ ስነ ምግባሩ ዲስፕሊኑ ብፃይነቱ ህዝባውነቱ ዚአንየንተን ዋና መግለፂ ናይ ተጋዳላይ።